ኣብ ካልኣይ ሰሙን ናይ ዝሒዝናዮ ዘለና ወርሒ ሰነ ኣብ ሰብሒ ከባቢታት ሃገርና ብቆንዲ ድማ ኣብ ምብራዓዊ ገማግምን ኣስመራን ክረአ ዝቐነየ ጻዕቂ ዶረናን ንፋስን ዝተሓወሶ ጣቓ ምልክት ምቅያር ወቕቲ ምዃኑ ኣሃዱ ሜትሮሎጂ ሓቢሮም ሓላፍቲ ኣሃዱ ኣቶ ኢሳቅ ፍስሓ ንኤሪና ብዝሃቦ ሓበሬታ መበገሲ ናይዚ ኣብ ሃገርና ዝተረኣየ ጣቓ ካብ ሰሃራን በረኻታትን ሃገራት ዓረብ ድኹም ሓመድ ሒዙ ዝተበገሰ ንፋስ ከም ዝኾነን ብዝያዳ ኣብ ምቕያር ወቕቲ ከም ዝኽሰትን ኣረድዮም ሎሚ ቀነ ብቆንዲ ድማ ካብ 6 ክሳብ 12 ሰነ ዝተረኣየ ጣቓ ምስ ናይ ዝሓለፉ ዓመታት ብምንፅፃር ንሓፂር መዓልታትን ልዕሊ ንቡርን ከም ዝነበረ ዝተቐሰ ኣቶ ኢሳቅ ኣብ ዝመጽእ መዓልቲ እናነከየ ዝኸይድ እኳ እንተኾነ ሓሓሊፉ ግን ክረአ ከም ዝኽእል ምብራህ ዝተወሰነ ጠሊ ምስ ዝርከብ ከም መራግእቲ ኮይኑ ቀልጢፉ ደበና ሰሪዑ ዝናብ ክፈጥር ከም ዝኽእል ተንቢሆም ኣስዒቡ ኣቶ ኢሳቅ ዝተኸሲቱ ዘሎ ጣቓ ዝዓብለሎ ክሊማ ኣብ ጥዕናዊ መዳይ ኣብ ሰብ ይኹን እንስሳታት ናይ ምርኣይን ስርዓተ ምስትንፋስን ፀገማት ብፍላይ ድማ ኣብ መላእት እንስሳታት ናይ ምብርዓን ፀገማት ከም ዘስዕብ ኣብ ኣገልግሎት መጓዓዝያ ድማ ናይ ምንቅስቓስ ፀገማት ከም ዝፈጠር ብምብራህ ዜጋታት ጥንቃቐ ከዘውትሩ ኣዘኻኺሮም ኣብ ሃገርና ኣብ 2006 ን23 መዓልታት ዝቐፀለ ጣቓ ብምርኣዩ ንቡር ዝናብ ከም እተረኽበ ኣብ ዓመት 1990 ን22 መዓልታት ብዝተረኣየ ጣቓ ትሕቲ ንቡር ዝናብ ከም ዝዘነበ ኣብ 1985 ን20 መዓልታት ብዝተረኣየ ጣቓ ድማ ንቡር ዝናብ ከም ዝወቕዐ ሜትሮሎጂካዊ ፀብፃባት የመልክቶም